ሰላም ክቡራት ተኸታተልቲ ናይ ቻነል፣ ከመይ ትኾኑ? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኹም እውን ሰላም ክትህልዉ በዓል ሙሉእ ተስፋ እየ። ምዳና ኣብዚ ሕጂ እዋን፣ ሕጂ እኳ ቁሩብ ይሓይሽ ይመስል፣ ቁሩብ ጥንቃቐታት ክንገብር ይላቦ ኩልና ማለት እዩ። ናይ ሎማዓንቲ ድማ ከም ቀደምና ኔዘርላንድ ትግርኛ ይህልወና። ናይ ሎማዓንቲ ግን ቁሩብ እንታይ ይበሃል እዩ፣ ባዕለይ ዘምጻእክዎ ዘይኮነ፣ ካብ ሕቶታትኩም ይኸውን። ሕቶታትኩም ዝሓተትኩምኒ ኣብዚ ምጽአ ቪድዮታት ክገብረሉ ምዃነይ ነጊረኩም ነይረ። ከምኡ ንስኹም እውን ሓቲትኩም፣ ሕጂ ኸዓ እዛ ቪድዮ ይገብራ ኣለኹ ማለት እዩ። ዝኾነ ሕቶ እንተ ሃልይኩም ኣብ ታሕቲ ተውርዱለይ ትኽእሉ ኢኹም፣ ኣብኡ ክትጽሕፉለይ ትኽእሉ ኢኹም። ኣነ ድማ ከምዚ ገይረ ቪድዮ ገይረ ከምጽኦ እየ ማለት እዩ። ኦኬ፣ ድማ ኣብኡ ከለኹ ድማ ገለ ነገርቲ ዘረባ ኣለትኒ። እንታይ እያ፣ እዛ ቻነል ሽማ ክትቅይር እያ ማለት እዩ። ኣብ ዝመጽእ መዓልታት ካብ ካባና ናባና ናብ ሓበን ኤርትራ ትብል ክትቅየር እያ ማለት እዩ። ተስፋ ገብር ድማ ክትፈትውዋ ማለት እዩ። ብምቕጻል እምበኣር ሕጂ ናብቲ ቪድዮና ከብለኩም ማለት እዩ። ናይ ሎማዓንቲ እንታይ ይህልወና? ብዛዕባ hebben ን zijn ይህልወና። Hebben, zijn። ኣብ ዝሓለፈ ቪድዮ እትዮ ነይረ፣ ኣውርድዮ ነይረ፣ ግን ኣበይ ትጥቀመሎም፣ ከመይ፣ እንታይ እዩ፣ ገለገለ፣ እዚ ኩሉ ኣይገለጽኩዎን ነይረ። ኣብ ከለኹ ጥራይ እንታይ ከም ዝወስዱ እየ ኣውሪድዮ ነይረ። ሕጂ ግን ብስፍሕ ዝበለ ኣውሪድዮ ኣለኹ ማለት እዩ። ከምኡ እውን interessant bijna እንታይ ትርጉሞም፣ እንታይ እዩ ኸ፣ ኣበየናይ ኢኻ ትጥቀመሎም ከ ክንርኢ ኢና ማለት እዩ። ኦኬ፣ እምበኣር ሰላም፣ ሰናይ ምክትታል። ኦኬ፣ መጀመርያ ክንፈልጦ ዘለና እንታይ እዩ? እንድሕር ደኣ hebben ወይ ከዓ zijn ክንጥቀም እንተ ደኣ ኮይና፣ ኩሉ ግዜ እንታይ እዩ? ናይ ሕሉፍ ኣብ ዝተፈጸመ ጉዳይ ኢኻ ትጥቀመሎም ኩሉ ግዜ ማለት እዩ። ኣብ ዝተፈጸመ ኢኻ ትጥቀመሎም። ስለዚ መጀመርያ እንታይ ክንርኢ ኣለና? ኣብ ዝሓለፈ ማለት እዩ። ኣብ ዝሓለፈ ዝተፈጸመ ነገር ክትብል ከለኻ ኢኻ ትብል ማለት እዩ። ሕጂ እምበኣር perfectum፣ perfectum ማለት ፍጹም ማለት እዩ፣ ተፈጸመ ማለት እዩ። ሕጂ ንኣብነት ከምዚ ንኣብነት ኣብዚ ኣምጽኤ ዘለኹ፣ ኣብ ትሪእዎ ኣለኹም እዚ፣ ik heb gewerkt። Ik heb gewerkt። Gewerkt። Gewerkt ኢለ ዘለኹ ሕጂ እንታይ? ኣነስ ሰሪሐ ትብል ኣለኻ ማለት እዩ። ኣነስ ሰሪሐ። Ik heb gewerkt። Heb። ኦኬ፣ ኣብታ ካልኣይቲ ንኸይድ። እዚኣ ኸዓ ንባዕላ ናታ እያ ማለት እዩ። እዚኣ ኸዓ እንታይ እዩ? ናይ ሕሉፍስ ሕሉፉ ማለት እዩ። ቁሩብ ቁሩብ ሓያል ዝገበረ ማለት እዩ። እንታይ ይኸውን ማለት እዩ? እዚ had gewerkt ትኸውን ማለት እዩ። Ik had gewerkt። እዚ እንታይ ኢልና ንጽውዖ? Plusquamperfectum። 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 ሕጂ ናቱ እንታይ ይኸውን ማለት እዩ? Ik had gewerkt። ኣብ ምንታይ እዩ እቲ ፍልልያቶም? እዚ እንታይ ይኸውን ኣሎ? እዚኣ እያ ተቐይራ ዘላ፣ እዛ had። እዚኣ ሕጂ፣ እዚኣ had ን gewerkt ን ኩሉ ናይ ሕሉፍ ኮይኑ ኣሎ ማለት እዩ። ኣብታ perfectum ዝነበረት እንታይ ኢልና ነርና? Heeft gewerkt ጥራይ ኢና ኢልና ማለት እዩ። ሕጂ ግን እንታይ ኮይኑ? Had gewerkt። ናይ መሊሱ፣ ናይ ዝተፈጸመ ማለት፣ ካብ ዝተፈጸመ መሊሱ፣ መሊሱ ናይ ዝነውሐ ግዜ ማለት እዩ። Plusquamperfectum ማለት ናይ perfectum መሊሱ ካብኡ ዝርሕቕ ማለት እዩ። ኦኬ። ሕጂ ረኣይ፣ hebben። Hebben ኣብ ኩሉ እንታይ ሕጂ? ኦኬ፣ je gebruikt bij de voltooide tijd perfectum en plusquamperfectum vaak het hulpwerkwoord hebben. Bijvoorbeeld, ik heb een boek gekocht. Ik heb een boek gekocht። እንታይ ብለና ኣሎ ኣብዚ? ኩሉ ግዜ ትጥቀመሉ ኣብ ናይ ዝሓለፈ ግዜ፣ ኩሉ ግዜ እንታይ ኢኻ ትጥቀም? Hebben ኢኻ ትጥቀም ማለት እዩ። Hebben ኩሉ ግዜ ኣብ ናይ ሕሉፍ ክትዛረብ ከለኻ ዝበዝሐ ግዜ እንታይ ትብል? ብዛዕባ ብምንታይ እንታይ ትጥቀም? ዝበዝሐ ግዜ hebben ትጥቀም ማለት እዩ። Ik heb gewerkt, ik heb een boek gekocht። ንኣብነት ሕጂ ኣብዚ ዘሎ ik heb een boek gekocht፣ ኣነ ሓደ መጽሓፍ ገዚአ ትብል ኣለኻ ማለት እዩ። ሕጂ ገዚአ ኦረዲ ገዚእካዮ ኣለኻ፣ ናትካ ኮይኑ ኣሎ ማለት እዩ። ሕጂ ኩሉ እንታይ ይብለና? Je gebruikt, je gebruikt bij de voltooide tijd perfectum en plusquamperfectum vaak het hulpwerkwoord hebben. Bijvoorbeeld, ንኣብነት ik heb een boek gekocht፣ ኣነ ሓደ መጽሓፍ ገዚአ። ኩሉ ግዜ ብዛዕባ ዝሓለፈ ክትዛረብ እንተ ደኣ ኾንካ፣ ኩሉ ግዜ ዝበዝሐ ግዜ እንታይ ይጥቀም? Hebben ማለት እዩ። ዝበዝሐ ግዜ፣ ኩሉ ግዜ ዘይኮነ ዝበዝሐ ግዜ እንታይ ይጥቀም? Hebben ንጥቀም ማለት እዩ። ኦኬ፣ ከምኡ እውን bij werkwoorden van bewegen, lopen, fietsen, rijden gebruik je hebben. ሓደ ኣብ ግስታት፣ ኣብ ዝኾነ ግስታት፣ ኣብ ዝኾነ ዘይኮነ ኣብ ግስታት፣ ኣብ ዝንቀሳቐሱ ግስታት ኣሎ ምሽ፣ ናይ ምንቅስቓስ ግስታት፣ ንኣብነት ምኻድ፣ ሽግለታ ምዝዋር ወይ ከ ሳይክል ምዝዋር፣ ከምኡውን rijden መኪና ምዝዋር ማለት እዩ። ኣብ ከምዝታት ክኸውን እንከሎ፣ ኣብ ዝንቀሳቐስ ግሲ ክኸውን እንከሎ፣ ተንቀሳቐሲ ግሲ ክኸውን እንከሎ እንታይ ንጥቀም? ኩሉ ግዜ ከዓ ኣብ ዝንቀሳቐስ ግሲ hebben ንጥቀም ማለት እዩ። ከምኡ እውን als alleen het bewegen wordt genoemd. ንኣብነት ik heb elke dag in de zee gezwommen. Gezwommen. Ik heb elke dag in de zee gezwommen. እንታይ ብለና ኣሎ? Als alleen het bewegen wordt genoemd. እንታይ ብለና ኣሎ? እቲ ተንቀሳቓሲ ነገር ጥራይ እንድሕር ዝልወጥ ሃልዩ፣ ወይ ከዓኒ ንሱ እንድሕር ደኣ ዝጽዋዕ ሃልዩ ኣብታ ሓሳብ ንሱ እንታይ ትጥቀም ኢልና? Hebben ትጥቀም። ኣበሃላይ እንታይ ማለት እዩ? ሕጂ ንኣብነት lopen እንድሕር ደኣ ሃልያ ኣብ ሓደ ሓሳብ እታ lopen እንድሕር ደኣ gelopen, gefietst, gereden እንድሕር ደኣ ኮይኑ እንታይ ትጥቀም? ኩሉ ግዜ hebben ትጥቀም ማለት እዩ። ንኣብነት ከምዚ ምፅኤልኩም ዘለኹ ኣብዚ ik heb elke dag in de zee gezwommen. In de zee gezwommen. ኦኬ፣ ከምኡውን eigendom, eigendom, eigendom. Ik heb een boek. Ik heb een boek. Ik heb een boek. ኣነ መጽሓፍ ኣለኒ። Eigendom ማለት ሕጂ እንታይ ማለት እዩ? ናትካ ማለት እዩ። ናትካ ዋንነትካ ማለት እዩ። ዋንነትካ ማለት እዩ። ኣብ ዋንነትካ ናተይ እዩ ኣብ ትብለሉ ግዜ እንታይ ትጥቀም? Heb ወይ ከዓ hebben, hebben ትጥቀም ማለት እዩ። ሕጂ እምበኣር ናይ ብዛዕባ zijn ክንዛረብ ማለት እዩ። ተስፋ ገብር እቲ ብዛዕባ hebben ተረዲእኩም ክኸውን። እንተዘይተረዲእኩም ድማ ጸገም የለን፣ ንገሩኒ፣ ኣነ እውን ከብርዶ እየ ማለት እዩ። ብዝተኻእለ መጠን ኣስፊሐ ክገልጸልኩም እኽእል እየ ማለት እዩ እንተዘይተረዲእኩም። ተስፋ ገብር ክርዳእኩም። ሕራይ፣ ሕጂ ብዛዕባ zijn ክንዛረብ ኢና ማለት እዩ። Je gebruikt zijn bij een werkwoord dat een verandering van situatie aangeeft. Zijn ኣበይ ትጥቀመሉ ብለና ኣሎ? ኣብ ሓደ ግሲ፣ ኣብ ዝልወጥ ግሲ፣ ኣብ ተለዋጢ ናይ ሓሳብ ማለት እዩ። ከምዚ ሕጂ እንታይ ብለና ኣሎ ኣብዚ? Je gebruikt zijn bij een werkwoord dat een verandering van situatie aangeeft. ሕጂ ንኣብነት ኣብ ሓደ ሓሳብ zijn ትጥቀም እንተ ደኣ እቲ ሓሳብ፣ እንድሕር ደኣ እቲ ግሲ ኣብ ሓደ ሓሳብ ኣብ ናይ ምልዋጥ ዘርኢ ኮይኑ ማለት እዩ፣ ወይ ከዓ ናይ ምልዋጥ ዘርኢ እንተ ደኣ ኮይኑ ማለት እዩ። ሕጂ ንኣብነት ከም በዓል መን እዮም ንርኣዮም? Zoals ከም በዓል groeien, veranderen, sterven, verhuizen, verhuizen, groeien, Veranderen, sterven, verhuizen። ንኣብነት groeien ማለት ምዕባይ ማለት እዩ፣ ምጉባዝ። Veranderen ማለት ምልዋጥ እዩ። Sterven ማለት ከዓኒ ምማት እዩ። Verhuizen ማለት ከዓኒ ምግዓዝ እዩ፣ ምግዓዝ ገዛ ማለት እዩ። ምግዓዝ እዩ verhuizen ማለት እዩ። ሕጂ ጉዳይ እንታይ ኢልና ኣብታ ናይ መጀመርያ? Je gebruikt zijn bij een werkwoord dat een verandering van situatie aangeeft. Zijn ትጥቀመሉ ግዜ፣ ኣበይ ኢኻ ትጥቀመሉ ግዜ? Zijn ኣብ ሓደ ግሲ እንድሕራ zijn ትጥቀመሉ፣ እንድሕራ እቲ ግሲ ኣብ ሓደ ሓሳብ ናይ ምልዋጥ ተርእዮ ዝገብር ኮይኑ ማለት እዩ። ያ? ኦኬ፣ ኣብታ ካልኣይቲ ንከይድ ማለት እዩ። Je gebruikt zijn als de plaats genoemd wordt waar de beweging naartoe gaat. Voorbeeld: Ik ben naar de overkant gezwommen. Ik ben naar de overkant gezwommen. እንታይ ኣለና ሕጂ? Zijn ክትብል እንተ ደኣ ኾንካ፣ እቲ ቦታ ክግለጽ ክኽእል ኣለዎ። እቲ ቦታ ናይ ምንቅስቓስ ክግለጽ ክኽእል ኣለዎ። እንድሕራ ik ben ወይ ከዓኒ wij zijn፣ zijn ክትጥቀም እንተ ደኣ ኾንካስ፣ እቲ ቦታ ትንቀሳቐሰሉ ወይ እዚ፣ ንኣብነት እንታይ ብለና ኣሎ? Ik ben naar de overkant gezwommen. Overkant ሕጂ ሓደ ናብቱ overkant ማለት በቲ ሓደ ጎኒ ማለት እዩ። በቲ ሓደ ጎኒ ማለት እዩ። ሕጂ እዚ ሓደ ጎኒ ሕጂ እንታይ ማለት እዩ? ቦታ ትነግር ኣለኻ ማለት እዩ። ሕጂ እንታይ ብለና ኣሎ? Plaats ማለት ከዓ ሓደ ቦታ ክነግር ክኽእል ኣለዎ ማለት እዩ። ሕጂ ንኣብነት ik ben naar de overkant gezwommen። ናብቲ ሓደ ቦታ ሓምቢሰ ብለና ኣሎ። እንታይ ማለት ሕጂ? Je gebruikt zijn als de plaats genoemd wordt. Als de plaats genoemd wordt. እንድሕራ እቲ ቦታ ተጸዊዑ ማለት እዩ። Waar de beweging naartoe gaat. እቲ ምንቅስቓስ ናበይ ከም ዝኸይድ ማለት እዩ። ጠቕላላ እንታይ ትብለና ኣላ? Zijn ትጥቀም ኣብ እንድሕር ደኣ ቦታ ተጠቒሱ ሃልዩ ኣብቲ ሓሳብ ወይ ክትጠቀስ ደሊኻ zijn ትጥቀም ማለት እዩ። ከምዚ ንኣብነት ኣምፂኡ ኣለኹ፣ ik ben naar de overkant gezwommen ትብል ማለት እዩ። ኣነ ናብቲ ክንየዋይ ወይ ከዓ ናብቲ ሓደ ቦታ ወይ ከዓ ናብቲ ሓደ ጫፍ ናብኡ ሓምቢሰ ትብል ኣለኻ ማለት እዩ። ኦኬ፣ ሕጂ እምበኣር hebben ን zijn ን እንታይ ከም ዝወስዱ ክንርኢ ኢና። ብ hebben ክንጅምር ኢና ማለት እዩ። ኣውሪደዮ ነይረ ኣብ ዝሓለፈ ቪድዮ፣ ግን ምስኡ ስለ ዝኸይድ ክወርድ ኣለዎ ስለ ዝበልኩ እየ ኣውሪደዮ ዘለኹ ማለት እዩ። ምስኡ ኣምፅኦ ዘለኹ። ሕራይ እምበኣር፣ ik እንተ ደኣ ኢልና heb ነእትወሉ ማለት እዩ። Ik heb. Jij, je hebt. Hij, zij, u heeft. Wij ወይ ከዓ we, jullie, ze hebben. ከምኡውን ሕጂ ናይ zijn. Ik ben, jij, je, u bent, hij, zij, het is, wij, we, jullie, ze zijn. ኦኬ፣ ሕጂ እምበኣር ብዛዕባ interessant ን bijna ን ኣበይ ንጥቀመሎም፣ ኣብ ሓሳብ ከመይ ጌርና ነእትዎም ክንርኢ ኢና ማለት እዩ። Interessant እንድሕር ደኣ ኢልና ትርጉሙ ኣደሳቲ ወይ ከዓ ሰሓቢ ክኸውን ከሎ፣ ንዕኡ ተመሳሰልቱ ድማ gaaf ወይ ከዓ boeiend ማለት እዩ። ኩሎም ተመሳሰልቲ ትርጉም እዩ ዘለዎም ማለት እዩ። Ik vind፣ ንኣብነት እዚ፣ ik vind dit boek interessant. Ik vind dit boek interessant. ኣነ እዛ መፅሓፍ ሰሓቢት ኮይና ረኺበያ ወይ ከዓ ኣደሳቲት ኮይና ረኺበያ። ባይና፣ ባይና ማለት ቃል ብቓሉ ምቕራብ እዩ። ኣብ መወዳእትኡ ዘይበጽሐ ግን ዝቐረበ ማለት እዩ። በቃ ከምኡ ማለት እዩ። በቃ ምቕራብ ዘይተወደአ ግን ኣብ ጥቓ ምቕራብ ዝበጽሐ ምቕራብ ማለት እዩ። ኣብ ጥቓ ምውዳእ ዝቐረበ፣ ሶሪ፣ ዝበጽሐ ማለት እዩ። ኦኬ። ባይና ምቕራብ እዩ፣ ንምውዳእ ንስራሕ ወይ ከዓ ንምብጻሕ ዝጥቀመሉ ማለት እዩ። ንኣብነት፣ Zij is bijna klaar met schrijven. Zij is bijna klaar met schrijven. ንሳ ቀሪባ ክትውድእ፣ ጽሕፈት ቀሪባ ክትውድእ። ንሳ ቀሪባ ጽሕፈት ክትውድእ ማለት እዩ ትብለና ኣላ። ኣብዚ እውን ካልኣይቲ ንኣብነት ኣለትና። We zijn bijna thuis. We zijn bijna thuis. ንሕና ቀሪብና ገዛ ክንበጽሕ ትብል ኣለኻ ማለት እዩ። ኦኬ እምበኣር፣ ፍቱዋት፣ ናይ ሎማዓንቲ ቪድዮ እዚኣ ነይራ። ፈቲኹማ ክትኮኑ ተስፋ ይገብር። ኣነ ዝከኣለኒ ገይረ ኣለኹ። እዛ ቪድዮ ብዝተኻእለ መጠን ንዓኹም ክረድእ ፈቲነ ኣለኹ። እንድሕር ሕጂ እውን ዘይተረዳእኩም ጸገም የለን። ክሳብ ትርድእዋ ክነምጽኦ ኢና፣ ጸገም የለን። ጥራይ ዘይተረዳእኩም ጸሓፉለይ ኢኹም ማለት እዩ። ብፍላይ እቶም ዝሓተትኩምኒ እንድሕር ተረዲእኩም ጸሓፉለይ ኢኹም። ኣነ እውን እቲ ዘምጸና ዕላማ ገይረ ማለት እዩ ክፈልጥ ምእንታን ጸሓፉለይ ኢኹም እቶም ዝሓተትኩምኒ ቀንዲ፣ ከምኡ ንኹልና እዩ ማለት እዩ። ርዱእ ድዩ፣ ተረዲእኩም ዶ ኣይተረዳእኩም ንገሩኒ፣ እንተዘይኮይኑ ካልኣይ ግዜ እውን ክደግሞ ክእል እየ፣ ጸገም የለን። ብዝኾነ፣ እዚኤን ነይረን፣ ተስፋ ገብር ድማ መጻኢ ክንራኸብ ማለት እዩ። ክሳብ ንራኸብ ኣብ ካልእ ቪድዮ፣ ሰሰናዩ። ቻው።